ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሩዋንዳ ዓርቢ 23 ለካቲት ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ሙሳንዘ ተበጊሶም ኣብ ሞንት ኪጋሊ ዝተዛዘመት 93.3 ኪሎ ሜተር ዝርሕቐታ ውድድር እዮም ኣካይዶም። ናብዛ መድረኽ ዊልያም ሌሰርፍ ብጫ ማልያ፣ ሌነር ቴጉለስ ወናኒ ኣንበሳ ዓቐብ፣ ኣኽሊሉ ኣረፋይነ ወናኒ ብሉጽ ተቐዳዳማይ ዙር ሩዋንዳ፣ ብሉጽ ኣፍሪቃዊ መንእሰይን ብሉጽ ኣፍሪቃዊ ተቐዳዳማይን፣ ቤልጂማዊት ክለብ ቢንጎል ድማ ዝበለጸት ጋንታ ዝብል ክብሪ ሒዘን እየን ጸወተን ፈሊመን። ኣብዛ ካልኣይቲ ዝሓጸረት መድረኽ ዙር ሩዋንዳ ሓንቲ ናይ ኢንተርሚድየት ኣርባዕተ ድማ ናይ ዓቐብ ነጥቢ ዘውህባ ቦታታት ንተቐዳደምቲ ተቐሪበን ኣሎ። ኣብ ብጫ ማልያ እውን ኣብ መንጎ ቀዳሞት ተቐዳደምቲ ዝነበረ ፍልልይ ኣዝዩ ጸቢብ ብምንባሩ፣ እዛ መድረኽ ካብተን ለውጢ ክረኣየለን ትጽቢት ዝተገበረለን መድረኻት ነይራ። ንውድድራታ ድኽም ኢላ ዝፈለመት ሃገራዊት ጋንታ ኤርትራ ከሲራቶ ዘላ ናይ ቀዳማይ ደረጃ ክብራ ኣብዛ መድረኽ ክትመልሶ ከም እትኽእል እውን ገለ ካብቲ ግምታት ነይሩ። ናይ መድረኽ ዓወት እውን ምስኡ። ተቐዳደምቲ ንቀዳሞት 4 ኪሎ ሜተር ብኒውትራል ድሕሪ ምጉዓዝ እዮም ብኮሚሽነር ናይቲ ውድድር ጸወቶም ክፍልሙ ቀጠልያ መብራህቲ ተወሊዑሎም። ዶርን ካብ ባይክ ኤድ፣ ፓርዲኒ ካብ ሎቶ ደስትኒ፣ ሳልቢ ካብ ቢንጎል ከምኡ ድማ ኒዮንኩሩ ካብ ሩዋንዳ ካብ ዓባይ ጉጅለ መሊቖም ኣብ ቅድሚት ንኣበይኖም ጉጅለ መስሪቶም። ምስ ዓባይ ጉጅለ ዝነበሮም ፍልልይ ድማ ቀስ ብቐስ ከግፍሑ ጀመሩ። ኣብ ዝተወሰነ ኪሎ ሜተር እውን እቲ ናይ ግዜ ፍልልይ ናብ 20 ካልኢታት በጺሑ ነይሩ። ይኹን እምበር እዞም ተቐዳደምቲ ዕድል ኣይገበሩን። ሓጺር ኪሎ ሜተራት ብሓባር ድሕሪ ምጉዓዝ እዮም ብዓባይ ጉጅለ ተዋሒጦም። ቀዳማይ ዘይዕዉት መጥቃዕቲ ድማ ተሰኒዱ። ዝተመደበ ኪሎ ሜተር ኣዝዩ ሓጺር ብምንባሩ ተቐዳደምቲ ብቐሊሉ ሃዲሞም ክዕወትሉ ካብ ዝብል ሓሳብ ዝተፈላለየ መጥቃዕትታት እኳ እንተተኻየዱ ንዓባይ ጉጅለ ስዒሮም ብርግኣት ክዝውሩላ ዝኽእሉ ጉጅለ ክፈጥሩ ግን ኣይከኣሉን። ዓባይ ጉጅለ ኣብ ቅድሚያ ጉጅለ ክትምስርት ፍቓደኛ ኣይነበረትን። ኣብ መበል 15 ኪሎ ሜተር ኤርትራውያን ተቐዳደምቲ ቻምፒዮን ኤርትራ ኣባል ጋንታ UCI ዓወት ኣማን፣ ኣባል ጀርመናዊት ጋንታ ባይክ ኤድ ዳዊት የማነን ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነን ዝርከብዎም 20 ተቐዳደምቲ ንዓባይ ጉጅለ ስዒራ ኣብ ቅድሚት ቀዳሚት ጉጅለ መስሪታ። ኣብዛ ሃዲማ ዝነበረት ጉጅለ ኣስጋእቲ ተቐዳደምቲ ስለ ዝነበሩ ኣብ ብጫ ማልያ ዝወዳደራ ዝነበራ ክለባት ስቕ ኢለን ክርእያ ኣይመረጻን። ኣብ መወዳእታ ዋጋ ከይከፍላ ካብ ዝብል ተበግሶ ድማ ኣብ 32 ኪሎ ሜተር ነዛ 20 ዝኣባላታ ጉጅለ ኣብ ትሕቲ ምሉእ ምቁጽጻር ኣውዓልኣ። ኣባል ጋንታ እስራኤል ፕሪምየር ቴክን ኣብዚ እዋን ድማ ንካልኣይ ግዜኡ ኣብ ዙር ሩዋንዳ ተጸሚዱ ዘሎን ተዓዋቲ ኣርባዕተ ግዜ ቱር ዲ ፍራንስ ክሪስ ፍሩም ብግዜ ሒዝዎ ብዘሎ ደረጃ ማለት 36 ሕጉስ የለን። ነዚ ሓሊ ጉዕዞ ዓባይ ጉጅለ ኣብ ግምት የእትዩ ድማ ኣብ መበል 48 ኪሎ ሜተር በርቃዊ መጥቃዕቲ ኣካይዱ። ኣብ ሮታ ፍሩም ምጉዓዝ ኣርባሕ እዩ ዝበልዎ ኤሪክ ሙሃንዛ ካብ ሩዋንዳን ሮጀር ላጋነ ካብ ማውሪሽን ድማ ተኸተልዎ። ድሕሪ 6 ኪሎ ሜተር መጥቃዕቲ ፍሩም ማለት ኣብ መበል 54 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 20 ካልኢታት ጋግ ኣንጺፋትላ። ኣብ ሓምሻይ መድረኽ ኣብ ናይ ውልቂ ናይ ግዜ ውድድር ቀዳማይ ኮይኑ ዝተዓወተ ኣባል ጋንታ ቶታል ኤነርጂ ፈረንሳዊ ፔረ ላቶር ካብ መራሒ ናይዚ ውድድር ሌሰርፍ ብ55 ካልኢታት ድሒሩ 10ይ ተርታ ተሰሪዑ ዘሎ ተቐዳዳማይ እዩ። ፔረ ላቶር ምስ ቀዳመይቲ ጉጅለ ብሓባር ንምስራሕ ካብ ዝብል ሓሳብ ኣብ መበል 58 ኪሎ ሜተር ንዓባይ ጉጅለ ገዲፍዋ ተዓዚሩ። ወናኒ ብጫ ማልያ ቤልጂማዊ ዊልያም ሌሰርፍ ንመጥቃዕቲ ላቶር ንምፍሻል ካብ ሩትኡ ተላዒሉ ሰዓቦ። ንዊልያም ሌሰርፍን ፔረ ላቶርን ክሃድሙ ዝተዓዘቡ ገለ ካብ ኣባላት ዓባይ ጉጅለ ምስ መን ደኣ ክንተርፍ ብዘስምዕ 13 ተቐዳደምቲ ተኸቲሎሞ። እዛ ጉጅለ ስካቶታት ጌራ ንናይ ፍሩም ጉጅለ ኣርከበታ። ኣብ ቅድሚት ድማ ኤርትራዊ ኦሎምፒካዊ መርሃ ቅዱስ ዝርከቦም 18 ተቐዳደምቲ ዝኣባላታ ደርማስ ጉጅለ ተመስሪታ። ጸወታ ክዛዘም 20 ኪሎ ሜተር ምስ ተረፎ ኣብ ቀዳመይቲ ጉጅለ ዝነበሩ መርሃዊ ቅዱስን ጀርመናዊ ሞሪስ ክሪችን ካብ እስራኤል ፕሪምየር ቴክ መጥቃዕቲ ብምፍናው ናብ ቅድሚት ወጹ። ምስ መርሃዊ ዝሃደመ ሞሪስ ኣብ ብጫ ማልያ ብ26 ካልኢታት ጥራይ ድሒሩ ሻድሻይ ደረጃ ሒዙ ብምንባሩ መጥቃዕቱ ነታ ደርማስ ጉጅለ ኣየቕሰናን። ካብ ብጫ ማልያ ብ9 ካልኢታት ድሒሩ ራብዓይ ተርታ ሒዙ ናብዛ መድረኽ ዝኣተወ ፈረንሳዊ ኣባል ጋንታ ቶታል ኤነርጂ ፋቢያን ዱበይ ንመርሃውን ሞሪስን ሒዛ ቆይማ ዘላ ጉጅለ ርጋጻ ስለ ዝመሰጦ ምስኣ ክጽንበር ወሲኑ ተጸንቢሩ ድማ። ጸወታ ክዛዘም 10 ኪሎ ሜተር ምስ ተረፎ ንናይ ግዜ ተቐዳደምቲ ሓቒፋ ዝነበረት ጉጅለ ንመርሃ ቅዱስ ዝነበራ ቀዳመይቲ ጉጅለ ውሒጣታ። ኣብ ውሽጢ ኪጋሊ ተቐዳደምቲ ናብ ማውንት ኪጋሊ ኣብ ዘንቀዓረረሉ ተደጋጋሚ ናይ ምውላቕ ፈተነታት ይካየድ ነበረ። ሰለስተ ተቐዳደምቲ መሊቖም ናይ 10 ካልኢታት ጋግ ኣንጺፎም እኳ እንተነበሩ፣ ንዳሕረዋይ ናህሪ ዓባይ ጉጅለ ግን ክብድህዎ ኣይከኣሉን ኢዶም ሂቦም። ጸወታ ክዛዘም 2 ኪሎ ሜተር ምስ ተረፎ፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ ዝርከቦም ሓሙሽተ ተቐዳደምቲ ናብ ቅድሚት ወጹ። መርሃዊ ቅዱስን ዳዊት የማነን ዝነበርዋ ሰለስተ ዝኣባላታ ጉጅለ ድማ ተሓወሰቶም። ኣብ መወዳእታ ነዛ መድረኽ እንግሊዛዊ ኣባል ጋንታ እስራኤል ፕሪምየር ቴክ ጆሴፍ ብላክሞር ንውድድሩ ብ2 ሰዓትን 12 ደቂቕን 44 ካልኢትን ብምዝዛም ንሻድሻይ መድረኽ ተዓዊቱሉ። ኮሎምቢያዊ ኣባል ጋንታ ፖሊቲ ኮሜታ ጆናታን ሬስትሬፖ ግዜ ከይከሰረ ካልኣይ ክኣቱ እንከሎ፣ ካዛኪስታናዊ ኣባል ጋንታ ኣስታና ኤልካሃን ዶስቲቭ ድማ ብ5 ካልኢታት ድሒሩ ሳልሳይ ተርታ ሒዙ። ኣባል ሃገራዊት ጋንታ ኤርትራ ናሆም ዘርኣይ ብ8 ካልኢታት ድሒሩ ዛጊት እቲ ዝበለጸ ደረጃ ኤርትራውያን ተቐዳደምቲ ኣብ ዙር ሩዋንዳ ኮይኑ ዘሎ ራብዓይ ተርታ ሒዙ። ኣባል ጋንታ ባይክ ኤድ ዳዊት የማነ ብ40 ካልኢታት ድሒሩ ሻድሻይ፣ ኣባል ሃገራዊት ጋንታ ኤርትራ መርሃዊ ቅዱስ ብ53 ካልኢታት ድሒሩ መበል 11፣ ኣኽሊሉ ኣረፋይነ ብ57 ካልኢታት ድሒሩ መበል 13፣ ኣባል ጋንታ UCI ቻምፒዮን ኤርትራ ዓወት ኣማን ብ8 ደቂቕን 7 ካልኢትን ድሒሩ መበል 25፣ ኣባላት ሃገራዊት ጋንታ ኤርትራ ያፌት ሙልጌታን መትከል ኢዮብን ምስ ዓወት ኣማን ብተመሳሳሊ ሰዓት ማለት ብቐደም ተኸተል መበል 32ን 33 ደረጃ ሒዞም ውድድራቶም ዛዚሞም። በዚ መሰረት ዕዉት ሻድሻይ መድረኽ ብሪጣንያዊ ኣባል ጋንታ እስራኤል ፕሪምየር ቴክ ጆሴፍ ብላክሞር ብ12 ሰዓትን 25 ካልኢትን መሪሕነት ዙር ሩዋንዳ ካብ ቤልጁማዊ ጁልያን ዊልያም ሌሰርፍ ተረኪቡ። ጁኒየር ዊልያም ሌሰርፍ ንኻልኣይ ግዜኡ ኣብ ማውንት ኪጋሊ ብጫ ማልያ ተመንጢሉ። ዝሓለፈ ዓመት ብሄኖክ ሙሉብርሃን፣ ሎም ዓመት ድማ ብጆሴፍ ብላክሞር። ማውንት ኪጋሊ ዓሚ ኣብ ሻውዓይ መድረኽ ሄኖክ ሙሉብርሃን ካብቲ ሕጂ ብጫ ማልያ ሒዙ ዝነበረ ጁኒየር ዊልያም ሌሰርፍ ተነጺፍሉ ዝነበረ ናይ 13 ካልኢታት ጋግ ኣሕውዩ ብጫ ማልያ ተረኪቡ ምንባሩ ኣይርሳዕን። ካዛኪስታናዊ ኢልካሃን ዶስቲቭ ብ11 ካልኢታት ድሒሩ ካልኣይ፣ ኮሎምቢያዊ ጆናታን ሬስትሬፖ ብ13 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ዳዊት የማነ ብ2 ደቂቕን 21 ካልኢትን ድሒሩ 10ይ፣ ኣኽሊሉ ኣረፋይነ ብ2 ደቂቕን 25 ካልኢትን ድሒሩ መበል 11፣ መርሃዊ ቅዱስ ብ5 ደቂቕን 3 ካልኢትን ድሒሩ መበል 17፣ ያፌት ሙልጌታ ብ12 ደቂቕን 8 ካልኢትን ድሒሩ መበል 24፣ ቻምፒዮን ኤርትራ ዓወት ኣማን ብ14 ደቂቕን 10 ካልኢትን ድሒሩ መበል 29፣ መትከል ኢዮብ ብ14 ደቂቕን 31 ካልኢትን ድሒሩ መበል 31፣ ናሆም ዘርኣይ ብ27 ደቂቕን 46 ካልኢትን ድሒሩ መበል 46 ተርታ ሒዞም ናብ ሻውዓይ መድረኽ ኣቕኒዖም ኣለዉ። ቤልጁማዊ ሌነር ተጉለስ ብ35 ነጥቢ መሪሕነት ኣንበሳ ዓቐብ ተረኪቡ ኣሎ። ኣባል ጀርመናዊት ክለብ ባይክ ኤድ ዮኤል ሃብተኣብ ኣብ ሓምሻይ መድረኽ ማልያታት ኣንበሳ ዓቐብን ናሹኳን ሒዙ ከም ዝኣተወ ኣይርሳዕን። ይኹን እምበር ዮኤል ኣብ ሓምሻይ መድረኽ ኣብ ዝነበረት ናይ ውልቂ ናይ ግዜ ውድድር ካብቲ ዝተመደበ ግዜ ደንጉዩ ብምእታዉ ምስ 52 ናይ ኣንበሳ ዓቐብ ነጥቡ ካብቲ ውድድር ወጻኢ ድሕሪ ምዃኑ እዩ 35 ነጥቢ ዘለዎ ቴጉለስ ንማልያ ዮኤል ተረኪቡ ዘሎ። ፈረንሳዊ ፔረ ላቶር ብ27 ነጥቢ ይስዕቦ። ደቡብ ኣፍሪቃዊ ዴሎን ጌሪ ብተመሳሳሊ 27 ነጥቢ ብመዓልቲ ተበሊጹ ሳልሳይ ተርታ ሒዙ ኣሎ። ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ንማልያ ብሉጽ ኣፍሪቃዊ ተቐዳዳማይ ዙር ሩዋንዳ ናብ ካልእ ኤርትራዊ ዳዊት የማነ ከስግራ እንከሎ፣ ንኽልተ ማልያታት ማለት ብሉጽ መንእሰይን ብሉጽ ኣፍሪቃዊ መንእሰይን ግን ዓቂብወን ወጺኡ። ኣብ ናይ ብሉጽ መንእሰይ ያፌት ሙልጌታ ካብ ኣኽሊሉ ኣረፋይነ ብ9 ደቂቕን 43 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣብ ሻድሻይ ተርታ ብምቕናያ ንደገፍታ ኣሰኪፋ ዝጸንሐት ሃገራዊት ጋንታ ኤርትራ ንኹለን ቀዲመና ዝጸንሓ ኤውሮጳውያን ክለባት በሊጻ መሪሕነት ዙር ሩዋንዳ ተረኪባ። ሃገራዊት ጋንታ ኤርትራ ንኻልኣይቲ ኮይና ትስዕባ ዘላ እስራኤል ፕሪምየር ቴክ ብናይ 2 ደቂቕን 7 ካልኢትን ጋግ ብምንጻፍ እያ። ዙር ሩዋንዳ ቀዳም 24 ለካቲት ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ሩኩሞ ተበጊሶም ኣብ ካዮንዛ እትዛዘም 158 ኪሎ ሜተር ዝርሕቐታ ውድድር ከካይዱ እዮም። ዙር ሕቡራት ኢማራት ዓረብ ዓርቢ 23 ለካቲት ብሓምሻይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 182 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብዛ ኣብ ሰጣሕ ጎልጎል ዝተዛዘመት መድረኽ ሆላንዳዊ ኣባል ጋንታ ቪዝማ ኦላቭ ኮጅ ንውድድሩ ብ4 ሰዓትን 8 ደቂቕን 38 ካልኢትን ብምዝዛም ዕዉት ሓምሻይ መድረኽ ኮይኑ። ቤልጁማዊ ኣባል ጋንታ ሶዳል ኩዊክስቴፕ ቲም ሜሪለርን ኣውስትራልያዊ ኣባል ጋንታ ቦራ ሳም ዌልስፎርድን ድማ ምስ ዕዉት ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም ኣትዮም። ኤርትራዊ ኣባል ሊደር ትሬክ ናትናኤል ተስፋጽዮን ካብ ዕዉት ግዜ ከይከሰረ መበል 23 ተርታ ሒዙ ኣትዩ። በዚ መሰረት ኣውስትራልያዊ ኣባል ጋንታ ዩናይትድ ኣረቢያን ኤሚሬትስ ጀይ ቫይን ብ15 ሰዓትን 50 ደቂቕን 9 ካልኢትን ንዙር ሕቡራት ኢማራት ዓረብ ብመሪሕነቱ ይቕልስ ኣሎ። ናትናኤል ተስፋጽዮን ብ1 ደቂቕን 30 ካልኢትን ድሒሩ ሓደ ደረጃ ኣመሓይሹ መበል 24 ተርታ ሒዙ ኣሎ። ብነጥቢ ቤልጁማዊ ቲም ሜሪለር ብ56 ነጥቢ ቀዳማይ ኮይኑ ይመርሕ ኣሎ። ቤልጁማዊ ኢላን ቫን ዊልደር ብሉጽ መንእሰይ ናይዚ ውድድር ኮይኑ ክመርሕ እንከሎ፣ ናትናኤል ተስፋጽዮን ብ1 ደቂቕን 9 ካልኢትን ድሒሩ ሻውዓይ ተርታ ሒዙ ኣሎ። ብጋንታ ዩናይትድ ኣረብያን ኤሚሬትስ ቀዳመይቲ ኮይና ትመርሕ ኣላ። ኣሜሪካዊት ክለብ ሊድል ትሬክ ብ2 ደቂቕን 35 ካልኢትን ድሒራ ራብዓይ ተርታ ሒዛ ኣላ። ዙር ሕቡራት ኢማራት ዓረብ ቀዳም 24 ለካቲት ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 138 ኪሎ ሜተር ዝርሕቀት ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።